እግዚአብሔር ተመስገን ይሁን። ከመከን ይሁን ከመያለው ሁሉ ቆረ ከመያለው ከለዘ ቆይመሽ እግዚአብሔር ይመስገን። ለማ አንተ በሐደ ኮይና ተሪያ ዝደሪያ ክፍሊ አረስታት ሕዝዋን እግዚአብሔር ምፍላጥ ትብልያ እግዚአብሔር ምፍላጥ እግዚአብሔር ምፍላጥ ክንብል ከለና አብ መጽሐፍ ቅዱስ በሙሉ ካብ ዘፍጥረት ምዕራፍ 1 ክሳብ ምዕራፍ 22 ተኸይና ተሓሳብ ጠቕላላ እግዚአብሔር ክንፈልጦ ዝደልየሉ መገድታት ጥራይና ክንፍትሽ ማለት እዩ። ንእግዚአብሔር ምፍላጥ ክንብል ከለና تخيلنا قدمي مفلاتنا ومتاونا حنت مبكس تأصخبكم يمو حتى رسولت كنتلينا እግዚአብሔር ይመስገን። أملخت باولوس نابسة كلاتيا معرف 4 كوزر تشعت زلها ملخت باولوس نابسة كلاتيا معرف 9 معرف 4 يولاتا كوزر تشعت زلها تغسي أبجد كلتميتن شدشتن أم حدش كيدان هزلا كم زلمات باسم يسوع كم بباي حجدا نأملخ مسفلتكم هو مناداون نسو مسفلتكم كميلكم نابتحمقن دخان مهروغ العنت كم بحدش ملسو ኣለኹም ከም በሓድሽውን ካብ መጀመርታ ሒዝኩም ባሮቱ ክትኮኑ ትደልዩ ኣለኹም ኢሉ ሓፂር ጸሎት ጸልይ። እግዚአብሔር አምላኽ እቲ ፍቓድካ እቲ ድልየትካ ተሓሳብካ ኩሉ ንስኻ ዝሰራዕካዮ ንዓኻ ክንፈልጠካ እሞ ፈሊጥና ድማ ንዓለም ንኸንፍልጥ እሞ እዚ ብጸጋ ረድኤት ከተብዝሓልና ብስም የሱስ እጽልይ ኣለኹ። እግዚአብሔር ኣብ ንኸዶ ኩሉ ስጉምትታት ኣሰርካ ንኽተል ምዃንና ናትካ ምዃንና ናትካ ወኪላት ኮይና ንቐርብ ምዃንና ብኣኻ ንንቀሳቐስ ብኣኻ ንኸይድ ብጸጋኻ ንኸይድ ንዓኻ ንፍልጥ መሳርሒ ክትገብረና እግዚአብሔር ክትረዳና ብስም የሱስ እጽልይ ኣለኹ። እግዚአብሔር አምላኽ ከምቲ ቃልካ ዝበሎ ንሕና ንዓኻ ክንፈልጠካ ምናዳውን ንስኻ ክትፈልጠና እግዚአብሔር ኣብቲ መወዳእታስ ኣይፈልጠኩምን እየ ዝብል ድምፂ ከይንሰምዕ ከም ዝፈለጥካና ርክክብ ከም ዘለና ምስኻ ርግጸኛታት ኮይና በሙሉ ርትዕ ምስኻ ክንመላለስ ብስም የሱስ እጽልይ ኣለኹ። ኣብዚ ጉባኤ ንዓኻ ዘይፈልጠካ ኣይሃሉ። ኣብዚ ጉባኤ ንስኻ ኣይፈልጠካኒ ትብሎ ኣይሃሉ። ንኹላትና ትፈልጠና እቲ ምፍላጥ ድማ ናይ ዘላለማዊ ፍልጠት ክኾነልና ብስም የሱስ እጽልይ ኣለኹ። ስለ ኩሉ ነገር ክበር ተመስገን باسم يسوع ጸልይና አሜን። እግዚአብሔር ይመስገን። እጂ መጀመሪያ ንገብሮ እንታይ ንእግዚአብሔር ምፍላጥ ከም ተወሉ ጊዜ ንገብሮ እንታይ ማለት እዩ እግዚአብሔር በኸመይ መገዲ ኢና ንፈልጦ ዝብል እዩ ማለት እዩ። ንእግዚአብሔር ክንፈልጠሉ ንኽእለሉ መገዲ ኣብ መጽሓፍ ቅዱስ ብሰለስተ መገዲ ኢና ንእግዚአብሔር ንፈልጦ انت دا ጊዜ ረኺበን ሰለስተ ክሽፍነን ክፍትነ ታ መጀመሪያ ንእግዚአብሔር ንፈልጠሉ መገዲ ፍጥረታት ብምርኣይ እሱ ዝገበሮ ግብርታት ብምርኣይ እንታይ ንገብር ንእግዚአብሔር ንፈልጦ ማለት እዩ። ንኣብነት ሰማያትን ምድርን እግዚአብሔር ፈጢሩ ሕጂ ንሰማያን ቃሪርካ ምስ ረኣኻ ንምድሪ ዝገብሮ እንዳረኣኻ እንታይ ትገብር ናይ እግዚአብሔር ህላዌን ናይ እግዚአብሔር ሓይልን ከም ዘሎ እንታይ ትገብር ትፈልጦ ማለት እዩ። ሕጂ እዚ ትፈልጦ ዘለኻ ብደጋዊ ምፍላጥ እንታይ እዩ ብምርኣይ ብምስማዕ ብምዕዛብ እንታይ ትገብር ኣለኻ ሓበሬታ ኣኪብካ ንእግዚአብሔር ምፍላጥ ይበሃል ማለት እዩ። ድሓር ምሳሌታት ክበኩም እዩ
تخالي إن إغزابير نفلت له مجدقن كابز حلف زبلي بدقاوي فلتت زيكونس وشتاوي فلتت زي دما انتاي بعد تموكراوي فلتت ويدما وشتاوي فلتت نبلو مالتي توشتاوي فلتت كابز دقاوي فلتت فلي زبلو انتايو نابنت نسماين مدرن عن رئي ويدما تعزيبه بزعبا إغزابير بحري والحن تخفلت أي كلني انتاي مسل بحري إغزابير سماين مدرن أي نقرننيو مالت انتاي ترايو إغزابير كم زلون حيل خم زلو إغزابير كالخ قبر كم زيكل انتاي كلالي يخل مالتي زي أم نهميا مونعناي مصحف نهميا معرف تشعته قصرش دشته مصحف نهميا معرف تشعته قصرش دشته እግዚአብሔር አምላክ በነህምያ ጌሩ ከምዝብል ቃል ነጌሩናል ነው አብ ቁጥር 6 እንታይሉ ንስኻ ማለት እግዚአብሔር ይዛረብ ዘሎ እግዚአብሔር ማለት እወ ንስኻ በይንኻ ኢኻ እግዚአብሔር ሐርት አይደሎ ሰማይን ሰማየ ሰማያትን ኩሉ ሰራዊቱን ምድርን ኣብ ልዕሊ ዘሎ ሁሉ بحرن أو زلو خلون فتركايو نزو خلو خابي بهوت التقبرو التنبرو قان السغايخا سراويت سماي دما يسعبدو لك سلازي أف سماي زلو نقرات بمرأي أم مدر زلو بمرأي بنقرات بمرأي أب بحر زلو نقرات بمرأي تنقبر نكزيابير ما حيلون عندنا دما هلاوين እግዚአብሔር የለን ክንብልሲ አይነኽእልኒና ማለት ሓደ ግን ንእግዚአብሔር ግን በሙሉእነት ዝፈልጦ ሰብ ወላ ሓደ የለን እግዚአብሔር ድሰውሮ ነገር አለው ሕጂ አው ጊዜና አይነጥፍኒና አይነጽልኒና አይነጸውምኒና ሶን ፈልጦ አይነኽእልና ነዚያ መረጋገጽ ከሆነና አዘዳግም ምዕራፍ 19 ቁጥር 19 ታይልሎ እትስውር ዘበለን አይመኒ ናይ እግዚአብሔር ይጥቁልዑ ግን አይመኒ ናዓና ይልሎ ስለዚህ ስውር ነገር ከምዘሎ ይነግረና ሕጂ አብ ስውር ጊዜ ነገር አይቆና ንረዘለና እግዚአብሔር ክገልጸልና ዝፈትወ መገድ ጥራይና ንረዘለና ማለት እታ ካልእቲ ታውሽጣዊ ፍልጠት ኢልያ ዘለዎ ግን ውሽጣዊ በውሽጥ እግዚአብሔር ትፈልጦ በውሽጥ እግዚአብሔር ትፈልጦ ክብል ከለኹ እንታይ ማለት እዩ ንኣብነት እቲ ዝገብሮ ግብሪ ጥራይ ዘይኮን ካሪኻ ትፈልጦስ እንታይ ትገብር ባዕልኻ ግላዊ ዝኾነ ርክክብ ምስ እግዚአብሔር ብምግባር እንታይ ትገብር ንእግዚአብሔር ትፈልጦ እዚ ግላዊ ዝኾነ ሪሌሽንሺፕ ወይ እንታይ እንግሊዝኛ ምርኻብ ምስ እግዚአብሔር ናይ ጸሎት ህይወት ካዲው ናይ አምልኾ ህይወት ካዲ ብምግባር ውሽጥስ ንእግዚአብሔር ሲ ማንነቱ ትፈልጦ ማለት እዚ ውሽጣዊ ምፍላጥ ይባል ካብቲ ደጋዊ ፍልጠት እዚ እንታይ ገብር ልዕል ዝበለ ፍልጠት እዩ ልዕል እዚ ድማ ትዝለዓለ ፍልጠት ዝበሃል ድማ ንእግዚአብሔር ሳልሳይ ብምግላጽ ትፈልጦ ሬቨሌሽን ይባሃል ማለት እዩ እዚ እቲ ዝለዓለ ፍልጠት እዩ መኒ ድማ ዘፍልጠካ ወይ ኢየሱስ ክርስቶስ ይገልጸልካ ወይ እግዚአብሔር ባዕሉ ይገልጸልካ ወይ ድማ መንፈስ ቅዱስ ይገልጸልካ በዛ ከምዛ ዓይነት ምግላጽ ንእግዚአብሔር ክትፈልጦ ከለኻ ፍሉይ ዝኾነ ፍልጠት እዩ ማለት እዩ ዝለዓለ ፍልጠት እዚ እዩ ኣብ መጽሓፍ ገላትያ መልእኽቲ ጳውሎስ ናብ ሰብ ገላትያ ምዕራፍ 1 ምስከድና መልእኽቲ ጳውሎስ ናብ ሰብ ገላትያ ምዕራፍ 1 ሐዋርያ ጳውሎስ ኢየሱስ ንእግዚአብሔር አምላክ ከመይ ከም ዝፈለ ንወንጌል ንኽሰብኽ ከመይ ጌሩ ከም ዝኸደ ዛረፍ ከሎ ከምዚ ኢሉሎት ፍሉይ ፍልጠት ዝበሃል እዚ እዩ ማለት እዩ ኣብ ገላትያ ምዕራፍ 1
أرى كم زيلو له قصر عسرت حدا عسرت خلطة مبارك أحواتي أنا دما حتى لا بمجلات انتاي يسوع كريستوس ينبر كابسر أي تقبل كون أي تمهار كون وين دحركه أمو اتباعي تسب كونجيل كم كدسب زي مخانو أفلتكم الله حجز عينت فلتت إجزاء يسوع كريستوس بعلو أبعد عرب وسيدو نسلست عمد بمجلات يتوانجيل رخيبو إذا فلتت زي تزلع على فلتت يتحرك سيدنا خريونا مالتي حجي بسلسته مجدي نفولته لكم حدا تايله بجبرتات بمرعي نفولته كلاي دما بمتاي نفولته وشتاوي فلتت زبال بقالو كنبلنا خلينا بقالو أتصدقنا بوشت بمردع نفولته نخلينا ويدما وشتاو فلتت قلا وزخونه رخكب مس إجزابير عملاق بمجبار نفولته فلتت سالساي فلتت دمان تايو بمجلات نفولته فلتت مالتي حجقتا نابتي النايلوم معانت ملختنا اتنكل تختن كفاني تاسال سيتي تركيب اللاغن نواخبتيه مزمور معراف 19 نايلوم معانت ملختنا البزح عوايا زلنا مالتي مزمور معراف 19 إذ مزمور سي زماريو مني داويتي زميرو داويت كزمرو خلو من تخرد أنا كاب قصر حدا كساع قصر شديش تزلون تدارينا قصر حدا قصر خلطة قصر سلسة 4 5 6 مالتيو إجزابير عملاق رؤسو كقلت صلو زداليين دك سبات بمنتايو بسمايات بتأثر لحد ما بتصحي حجزن تاي فلتتي لكم عنتوي قبرتات لزخانة بمنتاي فلتتي زي دقاوي فلتت ويكا اتناي مجمريا فلتت زباحة نسيو مالتي بفترتات فترة كله ايكونا قليس زولو عزت بيونا تخكل كنكون تنادلينا أبزياتا قليس زولو بزع سب بفترتو اللي قال سايقن بزعبا نايسب فترة أبزيتا قلتن ناي انساتات فطرت يلن ناي مدر فطرتون يلن انتاي تراي زلو سمايات تأثر صحاي تراي زلو بز مقد زب مرعين تايلو እግዚአብሔር አምላኽ ንፈልጦ ኢሉ ሕጂ ከም ብባይኻ መጀመርያ ካብ ቁፅሪ 1 ክሳብ 6 ዘሎ ብሰማያት ብጠፈር ንፀሓይ ርኢና ወይ ተዓዚብና እግዚአብሔር ንፈልጦ ፍልጠት እዩ እቲ ካልኣይ ካብ ቁፅሪ 6 ጀሚርና ክሳብ ቁፅሪ 9 ዘሎ ግን ንእግዚአብሔር በቃሉ ወይ ከዓ ውሽጣዊ ፍልጠት ዝበሃል ብኡ ንፈልጦ ፍልጠት እዩ እቲ ሳልሳይ ድማ تقصر 10 دحان أمم قوتو زبلتها دحار قلتين من تياتي الله كاب قصر 10 حدا كساع قصر 10 دما نجزابير بسمايات እንደገና ድማ አው ዘሎ በጠፈርን በፀሐይን ትፈልጦ መሊስካ ድማ በቃሉ መስፈለጥ ካዮ እንታይ መልስትህ ድማ ናይቲ ዘማራይ መልሲ ዝገልጽ እዩ ማለት እዩ መጀመሪያ ክንጀምር ከለና ቁጥር 1 እንጀምራ ሰማያት እንታይሉ ክብረ አምላኽ የዘንቱ ሕጂ ጠፈር ከዓ ግብረ አዳው የውሪ ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንትስ ፍልጠት ተሕልፈላ ዘረባ የልቦም ምዝርራብ የልቦም ድምፆም እውን ኣይስማዕን እዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ትኸለሎም ንሳ ከም መርዓዊ ካብ ሕልፍኙ ትወፅእ ከም ጅግና ከዓ ንሙግያይ መገዲ ትሕጐስ ኣላ መውፅኣ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰነን እዩ ኣብ ርእስና ዝኽወል ከዓ የልቦን ኣብዘን 6 ጥቕስታት እዚ 3 ነገራት ገሊጹ ኣሎ እታ ናይ መጀመርያ እንታይ ኢሉ ኣሎ ሰማያት ተኻልይቲ ድማ ጠፈር እታ ሳልሰይቲ እንታይ
ፀሓይ በዚ ነገራት እዚ ብምርዳእ ብምዕዛብ ንእግዚአብሔር ትፈልጦ ኢልና ሕጂ ሰማያት ክብሪ አምላኽ የዘንትው ሕጂ የዘንትው ክብል ከሎ ዝሓለፈ ነገር ኣይኮነን ዘረብ ዘሎ ቀጻልነት ዘለዎ እዮ ይዝገልጽ ዘሎ እንታይ ማለት የዘንትው ክብል ከሎ ቅድም ሰማያት ክገብር ከሎ እግዚአብሔር ካብ ዝፍጠራት ሒዙሲ ኣብኡ ኢዱ ትሪኦ ማለት እዩ ኩሉ ግዜ ኣብነት ኣብ ሰማያት ሪኣ ቢልካ ሳይትሪ ሰማያት ሪኣ ቢልካ ሳይትሪ መብረቕ ሓደ ግዜ መጽእ ሓደ ግዜ እንታይ ኮን ካብ ሰማይ ማይ ይመጽእ ዝተፈላለዩ እግዚአብሔርሲ ኣብቲ ሰማያት ኩሉ ግዜ ንደቂ ሰባት ንጠቕላላ ደቂ ሰባት ንሰማያት ሪኦምሲ ክጋጊዎ ዘይክእሉ ብዛዕባ ሓይሊ ናይ እግዚአብሔር እንደተራእየ ዝኸይድ እዩ ዛረብ ዘሎ ማለት እዩ ጠፈር ከዓ ግብሪ ኣዳው የውሪ ሕጂ ኣብ ጠፈር ርኢ ከነብል ከለና ድማስ ብዛዕባ እግዚአብሔር ህላዊነት እዝስ ሰብ ክገብሮ ኣይክእልን እዩ ሰብ ክፈጥሮ ኣይክእልን ኢልናስ ግብሪ ናይ እግዚአብሔር እንዳረኣና እንዳተደነቕናሲ እግዚአብሔር እንታይ ንገብሮ ንፈልጦ ማለት እዩ ንሓደ ቅፅል ኣቢሉ ሓንቲ መዓልቲ ነቲ ሓንቲ ትዛንያ ሓንቲ ለይቲ ድማ ነቲ ሓንቲስ ፍልጠት ተሕልፈላ ዘረባ የልቦን ምዝርራብ የልቦን ድምፆም እውን ኣይስማዕን እዩ ትብል እዚኣ ብጣዕሚ እያ ትገርመኒ ቋንቋ ንሰብ እንታይ ገብሮ እዩ ቋንቋ ንሰብ ይግድቦ እዩ ንኣብነት ኣነ ትግርኛ ተዛራባይ እንተኮይነ ንሓደ ካልእ ቋንቋ ዝዛረብ ቻይና ዝዛረብ ቋንቋ ዘሎ እንታይ ክርድእኒ እንታይ ይኸውን ይግደብ እዩ ሕጂ ቋንቋ እንታይ ገብረካ ይግድበካ እዩ እዚኦም ግን ቋንቋ ይግድቦምን እዩ ምክንያት እንታይ ብቋንቋ ኣይኮነን ዝተሓላለፉ ክዘራረቡ ከለውስ ቋንቋ ናይ ሰብ ሊተራል ኣይኮነን ዝጥቀሙ እንታይ እዮም ቋንቋ ዘይብሉስ ነንሕድሕዶም እንታይ ገብሩ ይረዳድኡ ማለት እዩ ናይ ኩሉ ቋንቋታት ዘይኮነ ሓንቲ ቋንቋ ሳላቶም ተረዳድኡ ማለት ንኩሎምሲ ተረዳድኦም ሓንቲ ቋንቋ ኣላቶም ከም ዝበልኩም ኣነ ትግርኛ ዝዛረብ ናይ ፈረንሳይኛ መፂና ዓይንተ ተዛሪብኒ ፈረንሳይ እንታይ ምዃኑ ስለ ዘይፈልጦ ኣይርድአንን እዩ ማለት እዩ እዛ ኣብዚ ዘሎ ጠፈራት እንታይ እዩ ክዘራርቡ ከለውስ እቲ ቋንቋኦምሲ እንታይ እዩ ሓደ ዓይነት ቋንቋ ይረዳድኡ እንዳተሳነዩ ድማ ይኸዱ እዩ ዝብለና ዘሎ ሕጂ እዚ ዘገርም ስራሕ ናይ እግዚአብሔር ሓይሊ ናይ እግዚአብሔር እዩ ካብቲ ጅመር ሰማያት ካብ ዝፈጥራ ጀሚሩሲ ቋንቋ ከይገድቦምሲ ድምፂ ዘይብሎም ነንሕድዶም ክዘራረቡ ከለካ እንታይ ድምፂ ዘይብሉ ቋንቋ ድምፂ ከየውፁስ እንታይ ገብሩ ይዘራረቡ እቲ ዘድልዮም ድማ ይሓልፍ እዩ ዝብለና ዝሓር ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ተኸለሎም ይብልና ሕጂ እዚ ድማ ዝከሓድ ነገር ኣይኮነን ኣብ ዝኾነ ቦታ ከይድካ ኣብ ዝተፈላለየ ቦታ ከይድካስ እንታይ ክትስሕቶ ዘይትኽእል ነገር ይብለና ኣሎ ሕጂ ንኣምላኽ ትፈልጠሉ ነገር ሓደ እንታይ ማለት እዩ ኣብዛ ዓዲ ሃልየ ኣብ ካልእ ዓዲ ሃልየሲ ንሰማያት ብምርኣይ ወይ ከዓ ንጠፈር ብምርኣይሲ ፈፂመ ክኽሕድ ኣይክእልን እየ ተሓይለ ኣምላኽ ኣብ ኩሉ ቦታ ወሰናትሲ ዝኽልክሎ ነገር የለን ኢልና ንሓደ ሕልፍ ኢሉ ንፀሓይ ከዓ ድንኳን ተኸለሎም ንስኻ መርዓዊ ካብ ሕልፍኞ ትወፅእ ከም ጅግና ከዓ ንምጉያይ መገዲ ትሕጐስ ኣላ መውፅኣ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰነን እዩ ካብ ረስና ዝኽወል ከዓ የለን ፀሓይ ዘይብሉ ኣብ ኩሉ ንፀሓይ ርኢኻ ብዛዕባ እግዚኣብሔር ኣብ ኩሉ ቦታ ከም ዘላ ዝኽውላ ነገር ድማ ከም ዘየለ ሓይሊ እግዚኣብሔር ድማ ንዑ እናረኣኻ ክትፈልጠሉ ትኽእል ነገር እዩ ዝዛረብ ዘሎ ማለት እዩ ተስተውዒልና መርዓዊ ዝብላ ዘሎ እንታይ እዩ ዋና ፀሓይ ንፀሓይሲ ተመራሚርካ ክትበፅሓ ዘይትኽእል ካልእ ፍጡር ድማ ክፈጥራ ዘይክእል እግዚኣብሔር ጥራይ ክገብራ ከም ዝኽእል እንዳተረዳእካ እያ ትኸይድ ማለት እዩ ሕጂ ብኸምዚ ንእግዚአብሔር እንታይ ትገብሮ ትፈልጦ ማለት እዩ ካብ ቁፅሪ 7 ቁፅሪ 9 ዘሎ ግን ቀስ ኢልና ክንሪኦ ኢና ብኻልኣይ ክፍሊ ንእግዚአብሔር እንታይ ብቓሉ ትፈልጦ ማለት እዩ እንተሪኢኹ እቲ ቃልቲ መጀመርያ ቀስ ኢልና ነድሕረይ ዋላ ክደጉም ኢኹም ቁፅሪ 7 ሕጊ እግዚአብሔር ፍጹም እዩ ንነፍሲ መልሳ ኢሉሎምሽ ሕጂ 6 ኣርእስቲ ናይ መጽሓፍ ቅዱስ ወይ ድማ መግለጺ ናይ
እግዚአብሔር ቃል ይብናል ነው ታና የመጀመሪያ ቁጥር 7 እንታይላላ ሕጊ ይላላ ሓደ ርእስቲ ካልኣይ ምስክር ይላላ ሳልሳይ ስርዓት ራብዓይ ትእዛዛት ሓምሻይ ፍርሃት ሻድሻይ ድማ ፍርድታት ሕጂ 6 መግለፂ ወይ ከዓ ርእስቲ ናይ እግዚአብሔር ቃል ይብሎ ተኻላይ ድማ ኣብኣይ ንዘሎ እግዚአብሔር ይልዋ ዘሎ ታ መጀመርያ ኣብ ቁጥር 1 ዘላ ኣምላኽ ይላላ ምሽ ታ ኣምላኽ ትብል ዘላ ተኻለቲ ኤሎሂም ይዝብሎ ማለት ኤሎሂም እንታይ ማለት እዩ ከኣሊ ወይ ድማ ሓያል ማለት ዝገልጽ ቃል እዩ ኣብዚኣ ግን እግዚአብሔር ክብል ከሎ ግን ታ እግዚአብሔር ትብል ቃል ያህዌ ትብል ያህዌ እንታይ ማለት እዩ ናይ ኪዳን ኣምላኽ ናይ እስራኤላውያን ናይ ኪዳን ኣምላኽ ዝገልጽ ማለት እዩ ሕጂ መጀመርያ ሕጊ እግዚአብሔር ፍጹም እዩ ኢልና ሕጊ ክብል ከሎ እንታይ ዝልና ዘሎ እቲ መምርሒ ኢንስትራክሽንስ እቲ መምርሒ ናይ እግዚአብሔር ሲ እንታይ ኢሉና ፍጹም እዩ ፍጹም እዩ ክብል ከሎ ጎደሎ የብሉ ብኩለንትንኡ መርሜርካዮ ሲ ጎደሎ ኣይትረኽበሉን ኢኻ የማን መርሜርካ ብጸጋም ብላዕሊ ብታሕቲ መርሜርካዮስ ኣብቲ እግዚአብሔር ቃል ጎደሎ ዝበሃል ሲ የለን ሕጂ ንዑ ብምርኣይ ጎደሎ ዘይብሉ ነገር ብምርኣይ ኣብዚ ዓለም እዚ ጎደሎ ዘይብሉ መምርሒ የለን ኩሉ መምርሕታት ተሪእናዮም ገለ ጎደሎ ክንረኽበሉ ኢና ኣብ ምድሪ ዝወፅእ መምርሒ ኩሉ ናይ መንግስታዊ ይኹን ናይ ምሕደራዊ ይኹን እንታይ ኣለዎ ጎደሎ ኣለዎ እዚ ሕጊ ናይ እግዚአብሔር ተቃል ኣምላኽ ግን ጎደሎ ዝበሃል የብሉን ሕጂ እዚ ልዕል ዝበለ ፍልጠት እዩ በዚ ክትፈልጦ ከለኻ ኣብ ምድሪ ተመራሚርካ ብስነ ሓሳባዊ በእምሮኻ ክትፈልጦ ዘይትኽእል ሕጊ እግዚአብሔር እንዳረኣኻ እንዳተዓዘብካ ውሽጥኻ እንዳኣተወ ዝኸይድ ግን እንታይ ትገብር ጎደሎ ዘይብሉ ነገር ብምርኣይካስ ፍሉይ ዝኾነ ፍልጠት ኣሎ ውሽጥኻ ግለጽ ዝብል ዘሎ ንሓር እዚ ምስ ኮነ ብድሕሪ ጥቕሚ ኣለዎ እቲ መምርሒ ናይ ህይወት ንደቂ ሰባት ሂብዎ ዘሎ ንሱ ጎደሎ ዘይብሉ ኣብ ውሽጥኻ ኣትዩ ክሰላሰል ከሎስ እንታይ ገብረልና ውፅኢት ናቱ መልሲ ንነፍሲ ይመልሳ ሃሌሉያ ኣብ መዝሙር 23 ቁጥር 3 እዛ ንነፍሲ ይመልሳ ማለት የበራትዓ የጸናንዓ ማለት ያታትርጉ መዝሙር 23 ቁጥር 3 ኸሚልና ኣሎ ምሽ ዳዊት ስለዚ የጸናንዓ ናይ እግዚአብሔር ቃል ኣብ ጸልማት ዝኾነሉ ቦታ ፈጺሙ መከራ በዚሕካ ወይ ኣትናወፀሉ እዋን ክመጽእ ከሎ ፍጹም ስለ ዝኾነስ ኣብቲ ውሽጥኻ ኣትዩስ እንታይ ገብረካ መጸናንዒ ይፈጥረልካ እዩ ዘሎ ፍጹም ጎደሎ ስለ ዘይብሉ ናይ ሰብ ነገር እንተኾይኑ ወይ ከዓ ኩነታት እንተኾይኑ እንታይ ገብርኒ ፍጹም ኣይኮነን ጎደሎ ኣለዎ ምክንያቱ ናይ ሰብ ምጽንናዕ እንታገብረካ ክእል ንግዜ መጸካ ድሓር ግን ሙሉእ ኣይኮነን ጎደሎ ክትረኽበሉ ትኽእል ኢኻ ናይ እግዚአብሔር ግን ሙሉእ እዩ ብዙሕ ግዜ እዚኣ ትርድእካ እንታይ ኣብ ቃንዛ ኣብ ዘለኻሉ እዋን ወይ ከዓ ኣብ ሽግር ኣብ ዘለኻሉ እዋን ኣብ ሞትን ህይወትን ኣብ ከምኡ ዘለኻሉ እዋን ናይ እግዚአብሔር ቃል ቀስ ኢሉ ክኣቱ ከሎ እንታይ ይገብር ምጽንናዕ ይፈጥር ከምኡ ዝብለና ዘሎ እዚስ ፍጹም እዩ ዝቓል እዚ ሓይሊ ኣለዎ ብኡ እንታይ ትገብር ንእግዚአብሔር ትፈልጦ እዩ ዝብል ዘሎ ተኻልይቲ ድማ ምስክር እግዚአብሔር እሙን እዩ ንገሪ የጥብቦ እዚ ቃል እዚ ምስክሩ ሰብ ኣይኮነን ይዝብለና ዘሎ መን ይምስክሩ እግዚአብሔር እዩ ጽባሕ ንግሆ በዚ ቃል እዚ ክሓተና ከሎ እግዚአብሔር ኣይፈለጥናካን እንታይ ዝብለና ኣነ ምስክሩ ነዚ ቃል እዚ ካልእ ምስክር የብሉ ናይ ሰብ ምስክርነት እንታይ ክኸውን ይኽእል እዩ ኣብዛ ዓዲ ምሽ ኣይ ዊትነስስ ዝብልዎ ኣሎ እንታይ ዝጎደሎ ይኮነን ኣነ ዝረኣኽዎ ሓንቲ ምርኣይን ሓደ ሓወይ ወይ ሓደ ሓፍተይ ዝረኣየታ ክልቲኡ ዝተፈላለዩ ክኸውን ይኽእል እዩ እግዚአብሔር ዝመስከሮ ምስክር ግን ዘይለዋወጥ እንታይ ኢሉና እሙን እዩ ኣወሲ ምጥርጣር የለን ታዝዩ ዝገርመኒ ነገር እዚኣ ኣብ ካልእቲ ጴጥሮስ ምዕራፍ
حدا أو قليز والله دحان تحساب قلت بطرس يوحنس يعقوبن وسيدو يسوع كريستوس انتي كوينو أبتخارن انتي كوينو تلويدو مستلوّد عزيز تقريمو حجي عزيز تقرمسي انتي أفلطا أوي نجار لنا تقريمنا زبرنا استقريمنا كن كاوز زبلس كنت يالو ركز إني أزخوانا نجار فتسينا زين ما تقولوا ركز إني أزخوانا نجار كنا الناس كده حنن بباك على بطرس معرف حدا على يتملك بطرس معرف حدا راح صرت تشعب أو عف كتري عسر شو عاد تغنبها عسر خيل يلا تا جنا قد حرسم بالتايك كل جزء نزخ ذكر ويلة أرى الله نتنا يقويتنا يسوع كريستوس حيلن مساعدن نجركم كلنا نتنا يجرماو بعيننا زرينا يو مسكر كوينا مني مسكر حج على بطرس نايسب مسكر نتي زارب زلون تايلو ناتنا مسكر نتعلنا أمبر تتعوض وتوعي تاي سعبنا جراي كات جنون جرما خبري بوز سمر كفتو ودي زيو زبل دمس نسمته نسخ بزيابير ربنا كفرن جرما تقبل حجي عبد قدوس كرن يلو مسوخ لنا خا نحنا بعلاتنا نزدم سزي كاب سماي كمتص كلو سمعنا يوينا إززر أنا سباتنا تمكرو زلنا يسوس كان زرينا سمعنا ينا كاوز بلص ነገር ግን አለው ጆስ 10 ቻፕተር አይዋ አዚዩ ድጸንዐ ቃል ትንቢት ከአ አሎና እቲ ቃል አምላኽሲ ካብቲ ናይ ሰብ ተመክሮ ንሪኦ ንሰምዖስ ካብኡ ንላዕሊ ዝጸንዐ እዩ ይስለና ዘሎ ሕጂ ምስክር እግዚአብሔር እሙን ይኽብለና ከሎ ምንም ዘይጠራጠረሉ ፈጺምና ክንጠራጠረሉ ዘይንኽእል ርግጸኛ እዩ ዝብለና ዘሎ ማለት እዩ ድሓር ውፅኢት ናቱ ድማ ክገልጸልና ከሎ እንታይ ኢሉ ምስክር እግዚአብሔር እሙን እዩ ምስ በለ ውፅኢት ናቱ ኸ ዘይጠራጠር ብምዃን እንታይ ኢሉ ንገርሂ የጥብቦ ኣብዚ ናይ መጽሓፍ ቅዱስ ተምሃሮ ብዙሕ ተዛረቦም እዚኣ እንታይ ማለት እዚ ይብሉ ስማርት ይገብረካ ድዩ መጽሐፍ ቅዱስ ከምኡ ማለት ድዩ ኢሎም ይዛረቡ እዮም ወይስ ስማርት ዲ ዝገብረካስ ዋላስ ጥበብ ይዝበካ ሕጂ ስማርትን ጥበብን ክልቲአን ተፈላለየን ጉርሒ ኣየጉረፍ ናይ ክፍኣት ጉርሒ ኣይኮነን ዝበካ ናይ እግዚአብሔር ቃል እንታይ ዝበካ ገርሂ ሲምፕል ሰባት ገርሂ ከለኻስ እንታይ ገብረካ ዊዝደም ጥበብ ይህበካ ከመይ ጌርካ ሂወት ከም ትመርሕ ከመይ ጌርካ ብቅድስና ከም ትመላለሲ እንታይ ገብረካ እቲ ናይ እግዚአብሔር ቃል ንሱ ጥበብ ይህበካ ማለት እዩ እንተሪኢኹሞ በዓል ሐዋርያ ጴጥሮስ ምሳሌ እዩ ሐዋርያ ጴጥሮስ ትምህርቲ ቤት ከይዱ ድዩ ትምህርቲ ቤታት ገለ ከይዱ እንታይ ነይሩ ሐዋርያ ጴጥሮስ ገፋፊ ዓሳ ካብ ገፋፊ ዓሳ ግን ድሓር እግዚአብሔር ብእግዚአብሔር ምግላፅ ምስተገለፀሉ ግን እንታይ ኮይኑ ሹ ጥበብ ክዛረብ ከሎሲ ግብረ ሐዋርያት ንዛረቦ ነርና ምሽ ይምረና ነይሩ ፓስተር እንታይ ኮይኑ ብጥበብ ክዛረብ ከሎ ንርኢ እቲ ቃላት ዝወፅእ ካብኡሲ እንታይ ጥበብ ከጥብቦም ከሎ ንርኢ ኣብ መኳንንትን ዓበይትን ከይዶም ክዛረቡ ከሎስ ዘውፅዎ ቃላት እንደ እዝስ ከመይ ይምፅዎ ትብል ማለት ካብ ርእሱስ ክኸውን ኣይክእልኒ ካብ መናመን ኢኻ ትጥምችው እግዚአብሔር ብኡ ገይሩ ይዛረባሉ ሕጂ ናብ እግዚአብሔር ከም ትጥምት ትገብረካ የጥብቦ ክብለና ከሎ ዊዝደም ይህበካ ናይቲ ናብራ ትነብሮ ናብራስ እንታይ ይህበካ ጥበብ ይህበካ ይልና ታሳልሰይቲ ድማ ረኣይዋ ስርዓት እግዚአብሔር ቅኑዕ እዩ ንልቢ ይሐጉሱ እዚኣ ኣዝያ ተሐጉሰኒ እንታይ ማለት እዩ ስርዓት ናይ እግዚአብሔር እቲ እግዚአብሔር ሲ ስርዓት ከም ዘለዎ ተቃል ኣምላኽ ስርዓት ዘለዎ እዩ ቃል ኣምላኽ ከም ድላይካ ትትርጉሙ ከም ድላይካ ትኸዶ ከም ድላይካ ትንቀሳቐሱ ኣይኮነን ቃል ኣምላኽ ስርዓት ኣለዎ
ኣብዚ ቃል ኣምላኽ እዚ እግዚኣብሔር ድሰርሖ ስርዓት ኣሎ ብዙሕ ግዜ ኣብ ቃል ኪዳን እንታይ ንብል ኢና ስርዓት ኣምላኽ ንብል ስርዓት ኣምላኽ ናይ ቃል ኪዳን እንታይ ሓደ ሰብኣይ ሓንቲ ሰበይቲ ክልተ ሰብኡት ክኾኑ ክእሉ ድዮም ክልተ ደቂ ኣንስትዮ ክኾና ክእለን እንታይ እዩ ስርዓት ኣምላኽ ኣይኮነን ስርዓት ኣምላኽ ሓደ ሰብኣይ ሓንቲ ሰበይቲ ሕጂ እንታይ የርእየና ኣሎ ማለት እቲ ስርዓት ኣምላኽ ክብል ከሎስ ንሱ ቅኑዕ እዩ ትኽ ዝበለ እዩ ዘጠራጥር ነገር ሳይኮ ከምዚ ዝተሓወስ ከምዚ ቄናን ነገር ከምዚ ቅኑዕ ትኽክል ዘይኮነ ነገር ኣይኮነን ትኽ ዝበለ ነገር እዩ ኢልና ድሕሪ ውፅኢት ናቱ ድማ ንርአዮ ንልቢ ይሐጉሶ እዛ ንልቢ ይሐጉሶ ትብል ዘላ ንሓደ ኣማኒ ሓደ መለለይኡ እንታይ ኢልና እንታይ መለለይ ናይ ኣማኒ ናይ መንፈስ ፍረ መጀመርያ እንታይ ኢልና ፍቕሪ ቅፅል ኢላ ዘላ ብድሕሪያ እንታይ እምነት ኣይኮነትን ብድሕሪያ ዘላ እንታይ ኣብ ገላትያ ምዕራፍ 5 ዘላ ሓጎስ ንሓደ ናይ እግዚኣብሔር ሰብ ናይ እግዚኣብሔር ቃል ኣፀቢቑ ብእግዚኣብሔር ቃል ዝፈለጦ ንእግዚኣብሔር ምልክት ኣብ ሂወቱ እንታይ እዩ ሓጎስ ክትሪእየሉ ኢኻ ማለት እዩ ግድነት ሓጎሲ ኣብ ሂወቱ ክትሪእየሉ ኢኻ እዚ ውሽጣዊ ዮሃንስ ወንጌል ምዕራፍ 16 እንታይ ኢልና ኣሎ ሓገዝኩምሲ ዝወስዶ የልቦን ሕጂ ግዚኡ ይንሓዝንን ማለት ኣይኮነ ውሽጣዊ ሓጎስ ግን ግድነት ይኽበና ኣይናይ ግን ዝበና ሓዝዋ እቲ ስርዓት እግዚኣብሔር ካብ ስርዓት እግዚኣብሔር ወፃእ ምስ ንኸይድ ግን ንልብና ኣይሕጎስኒ ልቢ ኢልዋ ዘሎ ሕጂ ኣእምሮ ኣይኮነን ዝሕጎስ ዘለና ዘሎ ኣይናይ ውሽጣዊ ሓጎስ ውሽጥና እዩ ዝሕጎስ ማለት እዩ እግዚኣብሔር ይመስገን እታ ቅፅል ኢላ ድማ ትእዛዛት እግዚኣብሔር ንጹህ እዩ ንዒንቲ የብርህን ሕጂ እቲ ትእዛዛት ኢልዎ ዘሎ ድማ ኩሉ ትምህርትታት ናይ እግዚኣብሔር ሓቅታት ናይ እግዚኣብሔር ሓቂ ኢሉ ዝሰርዖ እግዚኣብሔር ኩሉ ሲ ግበር ኣይትግበር ኢሉ ዘቆሞ እግዚኣብሔር እንታይ ኢሉና ኣሎ ንጹህ እዩ ዝባላሾ ኣይኮነን ዝረስሐ ነገር የብሉን ሕርኽርኽ ነገር የብሉን ከምዚ ገለ ዝተባላሸወ ነገር ኮራፕሽን ኮሮዥን ዝበሃል ይምርት ይባላሾ ሎሙሎ ፅባሕ የለን ዝበሃል ጉዳይ ሲ ኣይኮነን እንታይ ኢሉ ንጹህ ወላ ሓንቲ ነገር ሲ የኣዩስ ኣይትረኽበሉን ኢኻ እዩ ዝብል ዘሎ ውፅኢት ናቱ ድማ እንታይ ኢልና ንዒንቲ የብርህን ሓደ ሰብ ድቃስ ከም ዝመፆ ርኢኻ ዒንቱ ትፈርዶ ዶ ይትፈርዶ ትኽስ ክብል ከሎ ርኢኻ እንታይ ትብል ወይ ደኺሙሎ ትብል ሓቀይ እዚ ትእዛዛት ናይ እግዚኣብሔር ኣብ ውሽጡ ተረዲእዎ ዝፈለጦ ንእግዚኣብሔር ብኡ ዝፈለጦ ብትእዛዝ ናይ እግዚኣብሔር ግን ዒንቱ ኩሉ ግዜ እንታይ ብሩህ እንታይ ትርእየሉ ኤነርጂ ትርእየሉ እዩ ዝብል ዘሎ ሓይሊ ክወፅእ ትርእዩ እዚኣ ዮናታን ኣብ መጽሓፍ ሳሙኤል ምዕራፍ 14 እንተኸይና ቀዳማይ መጽሓፍ ሳሙኤል ዮናታን እንታይ ኢሉ ካብቲ መዓር ምስተዓመስ ዒንቱ እንታይ ገበረ በረሀ ኢሉና እቲ ዒንቲ ምብራህ ማለት ከምዚ መንፈሳዊ ዝኾነ ዒንትኻስ በቃ ንቑሕ ትኸውን ትእዛዛቱ ብምፍላጥካስ እንታይ ገብረካ ንቕሓት ይበካ ሓይሊ ይግለፅ ኣበኻ ማለት እዩ እቲ ሓይሊ ስርአ ከምዚ ድኹ ኣይትዳኸምን ትኽስ ኣይትብልን ኣይተንበሃቑን ከምሻሎ ሙሉእ ሓይሊ ትእዛዛት እግዚኣብሔር ሲ ኣብኡ ክግለፅ ኣብኡ ይግለፅ ይብለና ኣሎ ድሕሪ ኢልና ፍርሃት እግዚኣብሔር ንጹህ እዩ ንዘላለም ይነብር ኣብ ፍርሃት እግዚኣብሔር ኢልዋ ዘሎ እዚ ቃል እዚ ኣብ ውሽጡ እግዚኣብሔር እንታይ ገይሩሉ ኣሎ ሂወት ሰኺዑሉ ኣሎ እንታይ ገይሩ ሂወት ሰኺዑሉ ኡፍ ብምባል እንታይ ኢሉሉ ሂወት ሰኺዑሉ ኣሎ ሕጂ እዚ ኣብዚ ብምንባብ እንታይ ውሽጣዊ ዝኾነ ናይ እግዚኣብሔር ፍርሃት ይሕዘካ ማለት እዩ ንእግዚኣብሔር ሲ ተኽብሮ ትፈሮ ክበሃል ከሎ ከምዚ ካብኡ ብትሃድም ቀጥቀጥ እናበልካ ገለ ማለት ኣይኮን እንታይ ማለት እዩ ብውሽጢስ ኣኽብሮታዊ ፍርሃት ትቦ ናይ ክብሪ እግዚኣብሔር ሲ ልዕሊ ኩሉ ምዃኑስ እንዳተረድአካ እንታይ ትህብ ክብሪ ትህቦ ማለት እዩ ሕጂ እዚ ድማ እንታይ ኢለና ኣሎ ደጊሙ እዚ ፍርሃት እግዚኣብሔር ንጹህ እዩ
ንኸተምስል ኣይኮንካን ትገብሮ ማለት እዩ ወይ ከዓ ተሓዊስካ ምስ ዓለም ኣይኮንካን ትገብሮ እዚ ነገር እዚ እንታይ እዩ ንጹህ ብዝኾነ ኣብ ውሽጥኻ ሙሉእ ርትዕና ተሰማዕካ እንታይ ትገብር ብንጽህናስ ንእግዚኣብሔር እንታይ ትገብሮ ትፈርሆ ሓደ ጊዜ ቅድም ኣብ ህይወትና እንታይ ንገብር ነርናስ ሕልፍ እንዳበልና ከለና ንእግዚኣብሔር ከም ንፈርሆ ከምዚ ንብል ሓቂ ምንም ተረዲእና ኮይኮን ንፈርሆ ኮይኮናን ዘለና ሰኢልና ጥራይ እንዳኸድና ሕልፍ ኢልና ሓደ ዝኾነ ድሓን ተረዲእኩም ስለ ዘሎ ይዛረቦኒ ሕልፍ ኢልካ እንታይ ትገብር ከምዚ ትብል ሕጂ ብውሽጥኻ ፍሪካ ንእግዚኣብሔር ዲኻ ትገብር ዘለኻ ኣይኮነን ብውሽጥኻ ፍሪካዮ ኣይኮንካን ትገብሮ ዘለኻ እንታይ ኢኻ ትገብር ዘለኻ ስኢልካ ከይተረድእካ ጥራይኻ ትገብሮ ዘለኻ እዚ ግን ከምኡ ይኮነን ውሽጥኻ እግዚአብሔር ልዕሊ ኩሉ ምዃኑ እንዳፈርሕካ ውሽጥኻ ሙሉእ ርትዒ ኩሉ ኣካይድኻ ተሓሳስበኻ ዘረርበኻ ተግባራትካስ ብሙሉእ ፍርሒ ናይ እግዚአብሔር ተገዚኡ ንጹህ ብዝኾነ ማለት ንኸተምስል ብዘይብሉ ነገር እንታይ ትገብር ንእግዚአብሔር ፍርሃት ይህልወካ ኢልና ውፅኢት ናቱ ድማ ረኣይዎ ንዘለኣለም ይነብር እዚ ፍርሃት እግዚአብሔር እዚ እግዚአብሔር ይባረኽ ኣብዚ ኣይቅየርን እዩ ኣብቲ ዘለኣለማዊ ቤት ምስከና ኣይቅየርን እዩ ፈፂሙ ደው ዝብል ኣይኮነን ንእግዚአብሔር ምፍራሕ ሎሚ ይተርፍን እዩ ጽባሕ ኣይተርፍን እዩ ትማሊ ይተረፈን ንዘለኣለም ዝኸይድ እዩ ኢንዱር ዝገብር እዩ ኩሉ ግዜ ዝጸንሕ እዩ ከይንጋገ ፍርሃት እግዚአብሔር ዝቋረጽ ነገር ኣይኮነን ንሕና ስለ ዝደሓና ንእግዚአብሔር ኣይንፈርሆን ማለት ኣይኮነን ንእግዚአብሔር ኩሉ ግዜ ውሽጥና ክንፈርሆ ይግባእ እዩ ክንፈርሆ ከለና ንሱ ከም ሰብ ተራ ሰብ ኣይኮነን ንሱ እንታይ እዩ ልዕሊ ኩሉ እዩ ዓብዩ እግዚአብሔር ልዕላዊ ማለት ሕጂ ፍርሃት እግዚአብሔር ክብሎ ከሎስ ኩሉ ግዜስ ብውሽጥና ተረቲዕና ንእግዚአብሔር ንገብሮ ምንቅስቃሳት ኩሉ ተግባራትና ትዘረባና ኩሉ ንዑይ ዝገልጥ ንዘለኣለም ይነብር ኢሉ ቅፅል ኢሉ ሽዑ እንታይ ኢሉ ፍርድታት እግዚአብሔር ሓቂ እዩ ዘለውን ጻድቕ እዩ ኣብዚ ምድሪ ዘሎ ፍርድታት ኩሉ ሓቂ ይኮነን ኣይኮነን ኩሉ ኣብ ፍርድታት ዝግበር ኣብዚ ምድሪ ሓቂ ብዙሕ ዘይፍትሕ ነገር ኣሎ ኣብ ቤት ፍርዲ ኸይድካስ ጌጋታት ዝኾነ ዝተፈረደ እንተዳ ዘርዚርካስ ብዙሕ ጌጋታት ትረክብ እግዚአብሔር ዝፈርዶ ፍርድታት ግን ጌጋ ዝበሃል ነገር የለን ኣብኡ ኩሉ እንታይ እዩ ሓቂ እዩ ኣብ እግዚአብሔር ሓሶት የለን ክፈርድ ከሎሲ ከምዚ ሌላን ጉሌላን እንዳገበረ ኣይፈርድን እዩ ኩሉ ትፍርዱስ እንታይ ኢሉና ሓቂ እዩ ድሓር ውፅኢት ናይዚ ድማ ሓቂ ስለ ዝኾነ ብዘሎ እውን ጻድቕ ኢልና ሃሌሉያ ብዘሎ ጻድቕ እዩ ጻድቕ ኣርባዕተ ትርጉም እዩ ዘለዎ ሕጂ ቁሩብ ኣያትን የጥልቕ ኢለ ግን እንታይ ጻድቕ ይኽብለና ከሎስ ትኽ ዝበለ እዩ ተሪር እዩ ዝላወ ነገርሲ ኣይኮነን ብዘሎ እውን ጻድቕ እዩ ኣብ ፍርድታት ናይ እግዚኣብሔር ብሙሉእ ርኢኻሲ ገለ ተውፀሉ እንከንሲ የብሉን ኢሉና ውፅኢት ናቱ እዚ እዩ ድሓር ኣብዚኣ ትው ዘበላ ነገር ኣላ ካብ ወርቂ ዕረ ካብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ዕረ ካብ መዓር ወለላ ዝጥዕም እዩ እዚኣ ብጣዕሚ ተሐጉሰካ እንታይ ኢሉና እዚ ቃል እግዚአብሔር ንእግዚአብሔር በዚ ቃል እዚ ክንፈልጦ ከለና መቐረቱ ይነግረና ኣሎ ጣዕምናቱ ክሳዕ ክንደይ ምዃኑ ካብ ወርቂ ክብል ከሎ ብሲምቦል ክንርዳእ እንተዳ ኮይና እቲ ግዜ እቲ ወርቂ ክበሃል ከሎ ከምዚ ማቴርያሊዝም ክንብሎ ንኽእል ኢና ማቴርያሊዝም ዘበለ ነገር ኩሉ ካብኡሲ ንላዕሊ እዩ ካብኡ ንላዕሊ ዝሕረ ይብልና ወይ ከዓ ካብ ኣዝዩ ብሉፅ ንብሎ ሕጂ ወርቂ ምስ በለ ኖርማል ወርቂ መጀመርያ ገሊፁ ድሓር ግን እንታይ ኢሉ ዕረ ካብ ብዙሕ ጽሩይ ዝኾነ ወርቂ ጽሩይ ወርቅን ዝተፈላለየ ምሽ ኖርማል ወርቂ ኣሎ ኣብዛ ዓዲ ምሽ ሕጂ 24 ካራት ይበሃል ገለ ይበሃል እዚ ግን እንታይ ኢለና ናይ እግዚኣብሔር ግን ካብ ኣዝዩ ካብ ጽሩይ ትብሎ ወርቅስ ካብኡ ንላዕሊ ዝሕረ እዩ ቀፂላ ዘላ ካብ መዓር ዕረ ካብ መዓር ወለላ ዝጥዕም እዩ መዓር እንተበሊዕካዮ እንታይ ገብረካ ደስታ ህበካ ምሽ ንግዜኡ ዝኾነ ፕሌዠር ክበካ ክእል እዩ ወይ ከዓ ደስታ ክበካ ክእል እዩ ማለት እዩ
እትጽሪ ወለላ ማዓረተ ጢምካ ኻውዝ ብዝበለጸ ደስታሃበካ ናይ እግዚአብሔር ቃል ግን ልዕልዩ እዩ እንዳይልናሎ ዝጥዕም እዩ أزي زتع مكان إخزابير كان حجنا إخزابير بس ما قد زغت فلتو خلاها مجمرة قبرت عتريخا سمايات زفتورو أفر زفتورو صحي زفتورو ريخا أب كل بوتا زي كحد إخزابير كم زلو حيلون تردع مجمرة مالتي تعزيبك بدقة ونقر بمرأي تردع اتخالا يكن أبزا شو عادة وزرت شعادة زلها بقالو كيركا تايتقبر إخزابير تفلتو بقالو كيركاس أو بوشت مفلات تفلتو أن إخزابير يزمنا نازلو بخمز مسفلت كايو حجد لي عزلو كاكوز عسر تحدك عسر تربعة زلا كل تنقالات بعدم سايد حريتة تلوان دس مبلني باريا خاون بلو نجيغاتاتو نباريخا أو بقى دحنا أخلنا كين ما يتكلم حج مجمرة أنتايلو باريخاون بو تمايرو حج رايو كل جزء نجزابير بقبرتات أداو مسفلت كايو كاو حلف بزبلة دما بقالو مسفلت كايو نرأس خايخات تتمت نخالق السباي تتمت ميخا فتسيم كما يزلن تايل باريا خاو باروتون ما يكون نيلو تزمراي نبزح قطر يكون نابروسو نابرس خان ختمت يزغبركا እግዚአብሔር بدقاو فلطات مسفلت كايون بوشتاو فلطات مسفلت كايون مجمريا تطموتون مني نبعل خاخات تمت انتايلو باريا خاو بو تمايرو انتاي يتقبر تمرتي توسد حجي بو خبر كله بو تماهيرنا يكونن يلو انتايلو بو تماهيرو نجزارو سو يزتم زلو زمراي قصيلو بمحلاو عبي كحسالو حجي بزعبو يدزارب زلو حجي بزعبا خاخا تفتش نرأس خاخ تمت يزغفركا مالتي دحر نجيغاتاتو زفلت منيو كابت تتصورني انصاني قدم تمرت نختم مهار غبركا ማለት ትማር በትዝራእ ካዩ ደጋው ፍልጠትን በተቃለ አምላኽን እግዚአብሔር ምስፈለጥ ካስ ትምርቲ ትማር ተኻላይ ድማ ምሕላው ዓቢይ ካሕሳዩ እቲ ምሕላው ነቲ ቃሉ እንታይ ትገብር ዓቢይ ካሕሳ ከም ዘለዎ ትርዳእ ድሓር ቅፅል ኣቢሉ ግን እንታይ ኢሉና ኣሎ ንጌጋታቱ ዝፈልጥ መን እዩ ካብቲ ተሰወረኒ ኣንጻሕኒ ሓጢኣትካ ትርኢ ማለት እዩ كات حاتيات كات ملكت حاتيات نيدك سبات يكون كانتري إخزابير بقبرتات أداو مسرع خايو عندنا بقالو مسرع خايو بوشتي بتخكلنيا honestly بوشت انتنا تقبل كايو تايتخون مالتي مجمريا رسخا خاطري هجرسو تايرلو كات تتصورني أنصحني تل ليهما كات تتصورني أنصحني كتلا بيلو تحتي قليت قلنا له كاب عبي أبساقا كنتسيه لنا له كل عينة حاتيات نجيرنا حدا زد تصورني حاتيات كاو أنصحني كتبل تجمر مالتي حجي تصور حاتيات كبار كله بزي فلات نقبر حاتيات نا تتصاوتنا عملت كنزانا قاعدنا نا تتصاوتنا كي تردنا دك سبات كنقود نخلينا سو حاتيات دي كونن هذا ديكونا حاتيات جن فليتنا دينا نقبرو زلنا كي تردنا حاتيات كيرنا مالتي كي تصور حاتيات كبار كله كيف لنا نقبرو حاتيات مالتي كاتزي كيف لتكو زقبرو حاتيات تايقبرني له أنصحني كوم خطب لي خاط جمر مالتي تقاليت دما كاب عبي عبسا كنتسي إذا عبي عبسا زلو كونه يلكا تقبر حاتيات حنسات أوزيخ كمزس كقبر يلكا تقبر حاتيات كاو انتاي تبلوخ عن إخزابير كاوخا كنتسيه تقول مالتي كلت عينات ني حاتيات النقر كاو خنسهكا نإخزابير تلمونو تحنت كنتسيه تبزلا كاو تعنسهن تبزلا لما نوع كنتسيه كالرقص أنيا إخزابير كمزنسهكا يخات الزارر لنخا مالتي دحر
نباريخا كالتعبيد حلو رأيه حج نخلي ستة ملكة على تزمري بزعبا رؤسي تزارب زلونتاي كالتعبيد حلو ريخم حجي كالتعبيد حلو خبر كله تعبيد نحن نقلينا نبزحات وينخلهنا كتكعنا زخيلي قليل يكون التعبيد بغسيلو زعت نقري سيطان تاينيرو مجمريا خفوترو خلو تاينيرو سيطان ملاخ حكي قدس ملاخ ينيرو فتر كله زود قطو قن تاينيرا تعبيد يانيرا مزيان تا تعبيد ياودي غاتو دك سبات ما بتعبيد كفتونو يقول اليوم حجي كاوس انتاي تقولون اكزابير حلوني حجي اكزابير تاي تقول لها لعلنا تقول لها أنا بعلي كابت تعبيد كحلو يكلني من يحلو النزغل اكزابير يخاط حلو النتغل أنا بعلي كابت حاتيات كابت تتصور حاتيات كنصها يكلني نمن تبو زي نكزابير انصهن تقولو حلف يلو دما قبل علي ون كيسلتن أقدو حجي مجمرة نباريها كابت تعبيد حلو التعبيد نخي قبرس حلو النيلو انت رأى تعبيد كم كده سلوخ إلى مزاقن نقوس كوينو أباي زفان كي جزد وكأل جزاي كم نقوس كوينوس كي كمت كي سلطن تايقبر أو ردان ويكا حاجة اللي نقوس كوينو حاتيات كجزاء كخلو با تعبيد كجزاء كخلو سو تزخفة أيو مالتي لقنا لما قنا خيمة خلو دما خيمة خلو دما تاي كحلوة كاتنا قروه مالتي دحر أبتامون داتا زغربا دما نكزابير أملاخ بقبرتاتو مسرع خايو نكزابير أملاخ بوشتغالو مسفلت كايو انتاي تبل تمسكن انتاي عينت قالتب وكزابير تبل كوحين مدحنيني ريخم حجي بزعبو يزارب زلو دحر مسواتي ناي مسكانا تغرب قالات أفين حسابات لبين أفكد ميخا بوهوك يخون حجي نكزابير بقنتاي مقد تفولت إله بسلسة مقدي حدا مقد انتاي قبرتات فترتات بتريوريخا نكزابير تفولتو أرجع بزعبا السماي بزعبا تأفر بزعبا صحاي ريخا تراي تاي تقبر نكزابير كمزولون حيلون ترديكا تفولتو مالتي تخاليت لما نكزابير بمتاي تفولتو بقالو تفولتو بقالو تفولتو خلقا أبزين تقليس أنزلو حج زرزرة هبلني بوشت أوي تفولتو مالتي إذا بخلتي وفلتات مسفلت كايو تخكلنيا أنت لأخوينكا كلنيا سنتخوينكا تاي تقبر نرئس خاخا تتمت نرئس خاخا تتمت كالنغا أنت تقبر نباريخا باريخا بو تماهيرو يلكا تتمن بمحلاو عبي بمحلاو نتي قالو عبي كحساقا مزلو وتبل عندنا دما بأبساقا تصورا عبي زخونا حاتياتن كاو كنتسيه ويكأنصحاني كتبل تجمبر مالتي سلازي كل جزء زين تنكل التفلتتين تاسال سيتي نكزابير تفلتو لغن لعل زبلت والكوا زيا بمقلاص تفلتها زيا فلي تفلتها زيا فلي تفلتها زيا كتردأنا اسكي أبزد ساعات مونعناي أبزد ساعات معرف سلسان سلستان قزر عسر تحدد عسر سلستان بدعري دما ساعات معرف سلسان سلستان قزر عسر تحدد كم زت بالله سر مسفتاوي وخمس الزارب እግዚአብሔር ድማ ምስ ሙሴ ገጽ ንገጽ ተዘራረበ አይገርመኩምን ሙሴ ዝፈለጦ ምፍላጥ እግዚአብሔር በምንታይ ገጽ በገጽ በመዘረራ እጂ ገጹ ሪዎ ማለት አይኮነን አብቲ ታሕቲ ወረድ ታይልኩም ምስሊ ናቱ ይሪው በድሕሪት ይዝሪዮ ማለት ግን ቀጥታው ዝኾነ ርክብ ነይርዎ ሙሴ ግን አይዓረፈ إذا مفلات أزي مسفلت أجن قد سيلو دم از حتى تحتو أزي إذا جرمني كتر عسر تسلست أمون عنا
أخلون زم فلات زي أخلون بارسي أب عينخا موجس أنت دارخي بس من تب عينخا موجس كركب بجخا مجدخا أفلتني 40 معلت مسؤول أني حس عندنا قص نقص إجزاير تزاريبوس تخالي تجن فلتات انتايلو مجدخا كفلت أدلي كلمة تتقبرو نجار كلمة تقبرو يغلطها ممرحي نايت أسرار حقا تقبرو يتكاز وسن كايو نجارسي كلمة مقبار كاس نعوس تقبرو دلي كفلتو يدلي كتلا بيلو تحت دما ورد نبل زلمونو ملما كاف قصر 10 شوعت እግዚአብሔር ድማ ንሙሴ ኣብ ዓይነ ጸጋር ሒብካ ብስምካ ካፈሊጠካ እሞ ዝብልካይ ነገር ገብሮ ይብሎ ንሱ ድማ እምበር በጀኻ ክብርኻ ኣርእየኒ በለ እዛ ክብርኻ ኣርእየኒ በለ ትብል ዘላ ፍልይቲ ዓይነት ንእግዚአብሔር ምፍላጥ ከምዛ ዓይነት ንእግዚአብሔር ዝፈለጥዎ ሓደ ምን ኣሎ ነቢ ኢሳያስ مش እግዚአብሔር ቀድሞ ፈልጦ ነይሩ ካብ 1 ክሳብ 5 ምሽ ምዕራፍ 1 ክሳብ 5 ምዕራፍ 6 ግን ታይሪ ክብሪ ናይ እግዚአብሔር ንሱ በመን ይኻትርኽቦ በኢየሱስ ክርስቶስ በመግላጽ ወይ መንፈስ ቅዱስ ይገልጸልካ ወይ ከእግዚአብሔር ባዕሉ ይገልጸልካ ኢሳያስ ምን ይገልጽሉ ትኽብሩ ምን እግዚአብሔር ባዕሉ ገሊጽሉ ማለት ኢየሱስ ክርስቶስ ዝገልጽ ምዃኑ ድማ ንኣቦት ራይኑስ ከም ዘራኽብ ኣብ ማቴዎስ በመግላጽ እግዚአብሔር ተፈልጦ የዝም ማቴዎስ ምዕራፍ 11 ቁጥር 27 ተዳኺና ኢየሱስ ክርስቶስ በመግላጽ ከም ተፈልጦ አው እግዚአብሔር አብ በመግላጽ ከም ተፈልጦ ነገርና አሎ 27 ካብ አቦይ ኩሉ ተዋሂብና አሎ ንወዲ ብጀካ አቦ ሓደ እኳ ዝፈልጦ የልቦን ነቦ ኣብ ጀካ ወድን ጀሃዝዋ ጀካ ወድን ዳሓርታይ ንመን ንእግዚአብሔር አቦ ዳሓርታይ ኢሉሎ እቲ ወዲ ክገልጸሉ ዝፈቱን ዝፈልጦ የለን በዛ ዓይነት ምፍላጥ ዝትፈልጦ ንእግዚአብሔር አቦ ዝለዓለ ፍልጠት እንታይ ኢየሱስ ክርስቶስ ክገልጸልካ ፈትዩ ዝገልጸልካ ማለት እጂ ሓደ ኻልኣይ ድማ ምሳሌ ዝኾነና መን እዩ ሐዋርያ ዮሐንስ በስጋ ዝመላለስ ኮሎሪዮ ነይሮምሽ ድሓር ድማ ብኽብሪ ብተኸረን ክልወጥ ኮሎሪዎ ኣብቲ መወዳእታ ኣብ ራእይ ምዕራፍ 1 እንታይ ኢልዎ ብግርማ ኣዝዩ ብዝኸበረ ግርማ እንታይ ገይሩ ኢየሱስ ክርስቶስ ክገልጸሉ ፈትዩ ገሊጹሉ ማለት እዩ ሕጂ ኣነ ሕቶ ኣነ ኣብዚኣ ዝወስታ እንታይ ንእግዚአብሔርስ ብሓቂ ይፈልጦ ደ ኢለ ነፍሲ ሓቲታ ማለት እዩ ብሓቅስ ንእግዚአብሔርሲ ይፈልጦ ደ ንእግዚአብሔር ዝፈልጦ እንተኾይነ መጀመርያ እንታይ ዝገብር መጀመርያ ናብ ርእሰይ ዝጥምት ንኻልኦት ሰባት ኣይኮንኩን ዝጥምት ብሓቂ ንእግዚአብሔር ክንፈልጦ ተጀሚርና መጀመርያ በቃሉ እንተዳ ፈሊጥናዮ በቲ ግብርታት ዝገብሮ እግዚአብሔር ዝፈጠሮ ፍጥረት እንተፈሊጥናዮ ሳልሳይ ድማ ብምግላጽ እንተፈሊጥናዮ ኩሎም ኣብ መጽሓፍ ቅዱስ ተሪኹሞ ናብ ካልኦት ሰባት ኣይኮኑን ዝጥሙቱ ናብ መን እዮም ዝጥሙቱ ናብ ርእሶም ኢሳያስ ክብሩ ምስ ገለጸሉስ ናብ መን ርዩ መጀመርያ ናብ ህዝቡ ድርዩ ናብ መን ርዩ ዋይ ኣነ እንታይ ገበርኩ ጠፋእኩ ተሓጢኣቱስ ተራይዎ ማለት እዩ ጴጥሮስ ኣብ ሉቃስ ምዕራፍ 6 ቁጥር 8 ተዳኺርኩም ኢየሱስ ክርስቶስ ምስ ረኣዮ እቲ ተግባር እቲ ኣጸቢቑ ኢየሱስ ክርስቶስ ምስ ፈለጦ እንታይ ኣነ ሓጢእ ስኻ ቅዱስ ኢኻ እሞ ካባይ ረሓቕ ኢሉ ቅፅል ኣቢልኩም ተሪኹም ኩሎም ዳው እዚ ኢዮብ ተዳሪኹሞ ኢዮብ መጀመርያ ብጣዕሚ ዘገርም ዓይነት ምግላጽ ተገሊጹሉ ዛረብ ነይሩስ ኣብታ መወዳእታ ግን እግዚአብሔር ሙሉእ ናቱ ክብሪ ምስ ገለጸሉ ምስ ተዛረቦ እንታይ ኢሉ ኣብ ምዕራፍ 42 ዘይፈልጦ የተዛሪባ ኣነ ኢሉ ርእሱ ዛዕባ ርእሱ እንታይ ክገብር ከሎ ክንሳሕ ከሎ ትጌግኡ ክርኢ ከሎ ማለት እዩ ሕጂ ኩሉ ግዜ ንእግዚአብሔር ብምግላጽ ክንፈልጦ ከለና እቲ ዝለዓለ ደረጃ ክንከይድ ከለና ኩሉ ግዜ ርእስና ክንፍትሽ ይገብረና ብምፍላጥ በቲ ደጋዊ ጥራይ ዘይኮነስ በቲ ውሽጣዊ ፍልጠት ተመክሮ ክንፈልጦ ከለና ድማ
ውሽጣዊ በቲ ውሽጣዊ ፍልጠት ንፈልጦ ከለና ርእስና ክንፍትሽ ይገብረና ማለት እዩ ሓንቲ ክገድፈልኩም ዝደሊ ኣብዚኣ መወዳእታ ክውድየ ኣብ ወንጌል ማቴዎስ ምዕራፍ 7 መብዛሕትና ንፈልጣ ጥቕስ እያ እቶም ሰባት እቲኦም ንፈልጦ ኢና ንእግዚኣብሔር ኢሎም ማለት እዩ ኢየሱስ ክርስቶስ ንፈልጦ ኢና ኢሎም ኢየሱስ ክርስቶስ ከዓነኻ ኣይፈልጠኩምን ኢልዎም ሕጂ ከምኡ ክትከውን ትኽእል ኢኻ ማለት እዩ እንታይ ገይሩ ምዕራፍ 7 ኣብ ወንጌል ማቴዎስ ኣብቲ ታሕቲ ዘላምሽ ቁፅሪ 21 ፍቓድ ብሰማያት ዘሎ ቦይ ዝገብር ዳ እምበር ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ይኮነን ዝበለ በታ መዓልቲ እቲኣ ብዙሓት ጎይታይ ብስምካ ተነቢና ዶ ብስምካ እንታይ ገበርና ተነቢና ዶ ኣይኮንናን ድሓርከ ኣጋንንትስ ብስምካ ዶ ኣይወፃናን ብስምካስ ብዙሕ ሓይሉ ዶ ኣይገበርናን ክብሉን እዮም ሕጂ ንኢየሱስ ክርስቶስ ንፈልጠካ ኢና ብስምካስ ንዓይ ነርና እኳ ኢና ኢሎም እሱ ኸ እንታይ ኢልዎ ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈልጠኩምኒ ሕጂ እቲ ምፍላጥ ሪኢኹሞ ንሶም ንፈልጦ ኢና ንፈልጠካ እኳ ኢና ብስምካስ ከምዚ ንገብር ኣለና ኢሎም እሱ ኸ እንታይ ኢልዎ ኣይፈልጠኩምኒ ኢሎም ከምዚ ክበሃል ወዲ ሰብ ይኽእል እዩ ማለት እዩ ንሕና ዘይኮንኩ ክብልሲ ወዲ ሰብ ከምዚ ክበሃል ይኽእል እዩ ካልኣይ ድማ ተዓንቶይ ዘንበብኳ ኣብ ገላትያ ምዕራፍ 4 ቁፅሪ 9 ዘላ ትፈልጦ ነርካ ንእግዚኣብሔር ሲ ድሓር ምናዳው ንሱ ምስ ፈለጠኩም ሲ ንድሕሪት ክትምለስ ትኽእል ኢኻ ፈሊጥካዮ ፀኒዕካ ንእግዚኣብሔር ሲ እንታይ ክትገብር ትኽእል ኢኻ ንድሕሪት ክትምለስ ትኽእል ኢኻ ማለት እዩ እቲ ሳልሳይ ምፍላጥ ኣብ ወንጌል ዮሃንስ ምዕራፍ 17 ዝበሎ ኢየሱስ ክርስቶስ ናይ ክህነት ጸሎት ትበሃል እሱ ፍልጠት ዝበሎ ቁጥሪ 25 ወንጌል ዮሃንስ ምዕራፍ 17 ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም ንስኻ ከም ዝለኣኽካኒ ፈሊጦም ኣለዉ ታባኣ ዘፍቀርካኒ ፍቕሪ ኣባታቶም በንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ሕጂ ራእዩ ከፍልጦም እውን እየ ሕጂ እንታይ እዩ ንእግዚኣብሔር ንኢየሱስ ክርስቶስ ድማ ብቐጻሊ ትፈልጦ ፍልጠት ድማ ኣሎ ፈሊጥካዮ ፀኒዕካስ ሓንሳብ ደው ከይበልካ ብቐጻሊ ትኸዶ ኣሎ ሕጂ እንታይ ክብል ደልየ ግዜ ዳ ከይወስድ እምበር ንእሽተይ ተተዓጊዝኩምኒ እንታይ ክብል ደልየ ንእግዚኣብሔር ሲ ክንፈልጦ ዳ እሞ እንታይ ንግበር ከም ሰባት እንታይ ንግበር ሓደ ቃሉ ክንፍትሽ ኣለና ካልኣይ ድማ እስኪ ትንቢት ኣሞፅ ንዑና ትንቢት ኣሞፅ ምዕራፍ 6 ቁፅሪ 3 ትንቢት አሞጽ ምዕራፍ 6 ቁጥር 3 ትንቢት ሆሴዕ ክፍል ትንቢት ኣሞጽ ዝብለኩም ዘለኹ ትንቢት ሆሴዕ ምዕራፍ 6 ቁጥሪ 3 ንራእያ ከመይ ኢልና ንእግዚኣብሔር ስንፍለጦ ንብል ኣለና እንታይ ዳ እሞ ንግበር ብኸመይ መገዲ ኢና ንፈልጦ እንታይ ንግበር ማለት እዩ ከም ሰባት እንታይ ንግበር ንእግዚኣብሔር ኢሉ ድሓር እንታይ ኢሉ ኣሎ ንፍለጦ ድሓር እንታይ ኢሉ ኣሎ ክንፈልጦ ድማ እንታይ ንግበሩ ንስዓቦ ሕጂ ንእግዚኣብሔር ክትፈልጠሉ ትኽእል ሓደ እንታይ ማለት እዩ ንዕኡ ብምስዓብ ምስዓብ ማለት ንሱ ብዝኸዶ ቦታስ ንስኻ ድማ ደድሕሪኡ ቀዲምካ የኮንካ እንትኸይድ ደድሕሪኡ እንዳኸድካ ማለት ተኻሊቲ ድማ ብኢየሱስ ክርስቶስ እንዳፈለጥካዮ ቀጻሊ ትኸይድ ኣብ ዮሃንስ ምዕራፍ 17 ዝበልክዋ ማለት እዩ ሕጂ ጠቕላላ ናይዛ መልእኽቲ እዚኣ ክንፈልጦ ከለና ንእግዚኣብሔር ሲ ርእስና ኢና ንጥምት እንደገና ክንፈልጦ ድማ ቀጻሊ ንፅዓት ማለት እዩ ከም ደቂ ሰባት ሲ ኩሉ ግዜ ንእግዚኣብሔር ክንፈልጦ ይግባእ ማለት እዩ ንእግዚኣብሔር ዝፈልጦ ሰብ ኩሉ ግዜ ምዝ መጽሓፍ ቅዱስ ኣይካታዕኒ ወይ ኣግረምርምን እዩ ምዚ እዚ መጽሓፍ ቅዱስ እንታይ ዝኸውን ልዕልዩ ይኸውን መጽሓፍ ቅዱስ እሱ ድማ ትሕቲኡ ኮይኑ እንታይ ይገብር እንዳተኣዘዞ
ينبر ويكأز مصحف قدس نتحت እንዳ ደርበዩ አይከይድን ልዕሊ ኮይኑ እንዳገዘው ይዝኸይድ ማለት እዩ። ወይታ ባረኩ